ህችው ሰራየ፣ ህችው ኣኮለ ግዛይ፣ ህችው ሓማሴን። መን ኣሎ በውራጅኡ ዝስዕል? መን ከሎ በውራጅኡ ከብዱ ድቕረጽ? መን ከሎ በውራጅኡ ዝሕንክስ? የለን። ምኽንያቱ ኣውራጃ ክፋል ኣካላትና ኣይኮነን። ኣፍንጫ ይብሉን ከይስዕል፣ ከብዲ ይብሉን ከይቅረጽ፣ እግሪ ይብሉን ከኣ ከይሕንክስ። ኣካላትና ንሕና ኢና። ሰብ ሰብ ዝገብረና ከኣ ኣፋጥራና እዩ። ሰብ ስለ ዝኾንና ከኣ ሰብኣውነት ነጥሪ። ሰብኣውነት ስለ ነጥሪ ኢና ከኣ ሰብ ንሰብ ማዕረ ምዃኑ ንኣምን። እምበር ኣውራጃ ድሒሩ ድመጽእ ካብ ከባቢና እንመሃሮ ክቡር መጸውዒ እዩ። ከምቲ ኮሜድያን እሸቱ ዝበሎ፣ መን ኣሎ ክውለድ ከሎ በውራጅኡ እንዳበኸየ ዝውለድ? ሕራይ እስከ ደሓን። መን ከሎ በውራጅኡ ጡብ ሃብኒ እንዳበለ ድበኪ? መን ከሎ በውራጅኡ ድሸይን? መን ከሎ? የለን። ምኽንያቱ ኣውራጃ ምሳና ዝፍጠር ደይኮነስ ካብ ከባቢና እንመሃሮ እዩ። ከባቢና ከኣ ወሳኒ እዩ። ኣብ ሃብታም ኣተሓሳስባ ዘለዎ እንድሕር ዓቢና፣ ብኡ መጠን እውን ኣተሓሳስባና ክሰፍሕ ይኽእል እዩ። ኣብ ክንዲ መኽደኒ ባሊቃ ደዓብዩ ኣተሓሳስባ እንድሕር ዓቢኻ ከኣ፣ ብኡ መጠን መኽደኒ ናይ ካልኦት ኮንካ ኢኻ ትተርፍ። ብፍላይ ነገራት ክትምርምር፣ ኣዕሚቕካ ክትርድኦም እንተዘይክኢልካ፣ ናይ ካልእ ኣተሓሳስባ መኽደኒ ኮንካ ተዓሺግካ ኢኻ ትሽየጥ። ዋጋኻ ኣይተውጽእን ኢኻ። እምበርከ ኤክስፓየር ኢኻ። መዓልቱ ዝሓለፎ ኣተሓሳስባ ኢኻ ሒዝካ ትኸይድ። ምስ ወዳእካ ከኣ፣ ምኽንያቱ እስኻ ናይ ኣተሓሳስባ መትሓዚ ደይኮንካስ፣ ናይ ኣተሓሳስባ መኽደኒ ስለ ዝኾንካ። መብዛሕትኦም እዞም ብኣውራጃ ኣመኽንዮም ነቲ ቅዱስ ናይ ኣውራጃውነት ነገር ናብ ሓደገኛን ክፉእ ነገራትን ድመርሑ ሰባት ኣብ ሰለስተ እየ ድኸፍሎም። እቶም ቀዳማይ ጃጂ ይበሃሉ። ጃጂ ካብ ጃጀውቲ ዘውጻኽዎ ናይ ቅብጥሮስ ሽም እዩ። ጃጀውቲ ስለ ዝኾኑ ኸኣ ከቀባጥረሎም እየ ድመርጽ። እዞም ዓይነት ሰባት እዚኦም መብዛሕትኡ ግዜ ምስ ከባቢኦም እቲ ዓወቱን ውድቀቱን ንኸይሳተፍዎ ብሰንኪ ፍርሒ ዘይተዓደሉ ሰባት እዮም። ኣብ ሓዳር ምብታን ከዓ ዓቢ ተራ ዝጻወቱ እዮም። ኣብ ምብታን ጥራይ ከኣ ኣይኮኑን። ወላ ሓዳር ንኽትገብር እውን በዝን በትን ገይሮም ብዙሕ ደሸጉርኻ እዮም። ሓንቲ ኣብ ስዊድን ተወሊዳ ዝዓበየት ቆልዓ ነይራ። ካብ ብንእሽተኣ ወዲ ዓድኺ ተዘይኮይኑ ካልእ ከይትምርዓዊ፣ ካልእ ክሳይ ከይትገብሪ ገለ እንዳበሉ በቃ ኣብ ርእሳ ኣእትዮምላ ዓብያ እዛ ቆልዓ ማለት እዩ። ደሓር ንሓዳር ምስ በጽሐት በቃ ከምታ ወለዳ ዝበልዋ ሓደ ኤርትራዊ ሰብ ሒዛ ዕርክነት ጀሚሮም ተፋትዮም ገለ ደሓር ንወለዳ ከተርእዮም ሒዛቶ ከይዳ ከተፋልጦ። ርእይ መሰበልዎ ተሓጒሶም ገለ ማለት እዩ። ግን ቅረብ ኢሎም እዛ ጓለይ ካበይ ደኣ ኣሎ? ንሳ ኸዓ ካብ ስቶክሆልም እዩ ገለ ኢላቶ። ላላላላላ ኣበየናይ ኣውራጃ እዩ? ኣውራጃ ደኣ ኤርትራ ኢላቶ። ምርዳእ ምስ ኣበየቶም ነቲ ቆልዓ ከይዶም ንዕኡ ከዓ ሓቲቶሞ። ንሱ ከዓ ኣውራጃ ይፈልጥ ገለ ይፈልጥ ኢኖ ኤርትራ ጥራይ እዩ ዝፈልጥ። ካብኡ ንዕኦም ገዲፍዎም ሓቲቶም ሓታትዮም ኣጻርዮም መቸም ድያ ኣውራጅኦም ምዃኖም ፈሊጦም። ደሓር ነዛ ቆልዓ ፍጹም ኣይከውንን እዩ ኢሎም ኣቕቢጾማ። ሓንቲ ዝነበረት ኣማራጺ ነቲ ወዲ ከይዳ ይቕሬታ ሓቲታ ክትፈላለያ ነይራ። ከይዳ ከዓ ይቕሬታ ሓቲታ ከዓ ተፈላለያ። ድሕሪ ነዊሕ ምስ ሓደ ኤርትራዊ ተላልያ፣ ምስኡ ከዓ ጽቡቕ ከይዶም መርዓ ክገብሩ ወሲኖም ማለት እዮም። ተቐዳዲማ ግን ኣበይ ኣውራጃኻ ኢላ እያ ሓቲታቶ። ንሱ ከዓ ኣውራጃኣ ነጊርዋ። ምስ ነገራ ብጣዕሚ ተሓጒሳ። ተሓጒሳ እንዳጎየት ከይዳ ሒዛቶ ናብ ወለዳ ከይዳ። ማለት ኣውራጃ ድለዎ ወዲ ኣምፅኤልኩም ኢላ ተሓጒሳ ነጊራቶም። ደሓር ኦ ጽቡቕ ገለ ኢሎም ወለዳ ከዓ ኦኬ፣ ስለዚ ኣበይ ኣውራጅኡ ኢሎማ፣ ኣውራጅኡ ካብ ከምዚ ኢላ ነጊራቶም። ምስ ነገረቶም እንደገና ክሳደይ ንኸራ። ምስዚስ ፍጹም ኣይትምርዓውን እያ። Vad är problemet ኢላቶ። እንታይ ሽግር ማለት እዩ? እዚ እውን ወዲ ኣውራጃና ኣይኮነን ኢሎም። ከምኣ ኢሎም ኣቕበጽ ኣቢሎማ፣ ምስ ኣቕበጽዋ ጓል ከይዳ ሓሲባ ማለት እዩ። ቁሩብ ሓሲባ ገለመለ እንታይ ደኣ ኣሎ? ኣወዳት ደምጻኽዎምስ ፕሮብለም ናይ ኣውራጃ ኣላቶም ኢላ፣ ግን ሓንቲ ዕድል ከም ደላታ ፈሊጣ፣ ድሕሪ ሕጂ ሓንቲ ዕድል ክበኩም እየ። እሳ ከዓኒ ዝቐበልዋ ኣይተቀበልዋ ከኣ ክገብራ ኢላ። ከይዳ ማለት እዩ። እሶም እውን ቀሲኖም፣ እታ ሓንቲ ተሪፋ ደላ ዕድል ስለ ዝፈልጥዋ፣ ቀሲኖም፣ "ሕራይ እዛ ጓለይ ሕጂ ዘምጻኽዮ ክንቅበሎ ኢና" ኢሎማ። "ጥራይ ካብዞም ክልተ ድሕንና" ኢሎማ። ኦኬ ኢላ ከይዳ፣ ተላልያ ገለመለ ንመርዓ ወዲኣታ ናይ መጨረሻ ዕድል ሕዛ። ኣውራጃ ፍጹም ጸገም ደይብሉስ ሕጂ ኣምጽኤልኩም ኢላቶም፣ ርእዩ ምስ ኣበልዎ ድርቕ ኢሎም። ኣብ ዘለውዋ ፈዚዞም ማለት እዩ። ሽዑ ሳኻ ክሳ ኮይኖ፣ "Vad är problemet?" "Hej mamma, daddy, killar har aውራጃ problem, därför har jag en tjej" ኢላቶም። እምበርከ ኣወዳት ደምጻትሎም ናይ ኣውራጃ ጸገም ኣለዎም። ስለዚ ኣወዳት እንድሕር ናይ ኣውራጃ ጸገም ኣለዎም ኮይኑ፣ ኣዋልድ እየን ናይ ኣውራጃ ጸገም ደይብለን ኢላ ከተሐጉሶም ጓል ጓል ሒዛትሎም መጽያ። ኣንቱም ሰባት፣ ንደቅናስ እንታይ መልእኽቲ ኢና ነሕልፈሎም? እንታይ ኢና ንገብር ዘለና እውን ከነስተውዕል ኣለና። ኣብ ክንደይ ምጽባብና፣ ኣብ ክንደይ ምውሓድናሲ፣ ካብታ ምውሓድ እንኮላይ ኣውራጃ ገለ እንዳበልና ክነጽበሎም? እዚኦም እኮ ኣብ ዓለም እዮም ዘለዉ፣ ገፊሕ። ኩሉ ዘርኢ ዝርከቦ፣ ኩሉ ክሳይ ዝርከቦ፣ መዓት ዕድላት ዝርከቦ ነገራት እዮም ዘለዉ። እሞ ኸዓ ካብታ ውሕድቲ ካብ ፍሉይ ኣውራጃ ክተብሉ ክትፈልጡ። እተን ጽቡቓት ናይ ካልእ ኣውራጃ ንመን ክኾና ኢኹም ደሊኹም? ኣንቱም መናእሰይ፣ ኣጆኹም ካብ ደስ ዝበለኩም ኣውራጃ ከም ድላይኩም ውሰዱ። ካብዚ ኣውራጃ ጥራይ ኢሎም ነተን ካልእ ኣውራጃ ጽቡቓት ከም ደይትወስዱ ወይ ከም ደይጥምቱ ክገብሩኹም እዮም ደልዮም። እዚ ድሑር ኣተሓሳስባ ስለ ዝኾነ፣ ኔው በልዎም መንእሰያት። ሓዳር በውራጃ እንድሕር ተበቲኑ፣ እሞ ኸዓ እዞም ኣቆልዑት እንድሕር ካብ ክልተ ኣውራጃ ተወሊዶምሲ፣ ኣብ ኣውራጃ ዘለዎም ኣጠማምታስ እንታይ ክኸውን ኢልኩም ትጽበዩ? ብዓብዩ ከብ ኤርትራ እንታይ ኣጠማምታ ክህልዎም ትጽበዩ? እንታይ ኢና ንደቅና መልእኽቲ ነሕልፍ ዘለና? ሰባት ንኽትሕግዝ ወይ ንኽትሕገዝ ኣውራጃ የድልየናን እዩ። ኤርትራዊ ምዃኑስ ልዕሊ ዝኾነ እዩ። ኣውራጃ እኮ ቅዱስ እዩ። ንሕማቕ ነገሩ እንድሕር ክትጥቀመሉ ኾንካ ግን መፈላለዪ መባታተንን ጥራይ ኮይኑ እዩ ዝተርፍ። ንሓንሳብ ንሓንሳብሲ የሕዝነካ እዩ። ንዓና እንታይ ዶ ፈልጡና እዮም? ሽግር ኣለኩም ኢሎም እኳ እዮም ኣብዚ ዘዕቑቡና ዘለዉ። ገሌና ሓቅና ገሌና ሓሲና መቸም እሶም ከም ሽጉራት ስለ ዝፈልጡና ኩሉ ነገራት ክገብሩልና ኣለዉ። ከመይ ጌርና ኢና ደኣ እሶም እኳ ደይፈለዩናሲ ንሕና ንፈላለ? እሶም በውራጃ ድዮም ዝቕበሉና? ወዲ እከለ ወይ ካብዚ ውራጃ እዩ ክሳይ ድኸውን ኢሎም ዝቕበሉና እዮም። እሶም እኳ ደይፈለዩናስ ባዕልና ክንፈላለ? ክትፈልጥ እንድሕር ደሊኻ ቀሊል እዩ። ኣብ ገዛኻ እውን ወድን ጓልን ኢልካ ክትፈልጥ ትኽእል ኢኻ፣ ቀይሕ ጸሊም ኢልካ እውን ክትፈልጥ ትኽእል ኢኻ። እዚ ኸዓ ሕማም እዩ። እቲ ክፈሊ ዝደሊ ሕጂ ካብ ካልእ እንድሕር ፈሊካ፣ ደሓር እውን ካባኻ ክፍለየሉ ዝኽእል መንገዲ ክፈጥር እዩ። እምበርከ እቲ ምፍልላይ ከም ሕማም ኣትይዎ እዩ። ጃጂ፣ ስለዚ ነዞም ንኣሽቱ ቆልዑት ወይ ነዞም ንኣሽቱ ብሕጂ ዝመጹ ዘለዉ መንእሰያት ዓቕሎም ኣይነጽበሎም። ኤርትራዊ እንድሕር ተመርዕዮም እቲ ዝዓበየ ጸጋ ምዃኑ ንቀበሎም።